ብናይ ሰሙን ናይ ኖቤል ጨብጨባ ክስዕሮ ክእል እየ ትብል ሓሳብሲ ብኸመይ ኣወል ይረአየኒ ኣሎ ኣነ ንድዕ ንህዝብና ጥፋት ክተምፃሉ ኢኻ በዚ ትዛረቡ ዘለካ ብዙሕ ዘረባ ትዛረባ ኣለካ ንኩናት ዘዕድም ዘረባ ቃላት ይሰምዓልካ ኣለኹ ግደፍ ተመለሳታ ሰብ ግደፍ ተነሳሕ ግደፍ ንህዝቢ ኤርትራ መዓት ኣይትምፃሉ እንታይ እዩ ማለት ናይ ኩናት ፍቕሪ ኣለዎም እዞም ኣብዚ ሰሜን ባሓፈሻ ኣብ ትግራይ ናብ ኤርትራን ሲ ንኩናት ደውደይ ክንዚ ትፀምዖ ኢኻ ሰላም ንግበር ኣብ ስደት ዘሎ ህዝቢ ኤርትራ ይእተው ተቃዋማ ይኹን ደጋፋይ ንልምዓት ንገስግስ ገለገለ ደይ ትብሉ ብወገን ሕወሓት ወላ ብወገን ህግደፍ ከምዚ ቃላት መዓሲኹም ድናፍቀኩም ሰላም ኣይትደልዩ ዲኹም ስለ ኣወል ሕጂ ኣብዚ ክዛረቦ ዋዕለስ ኢሳያስ ኣፈወርቂ ናይ ኩናት ተመክሮ ኣለዎ ተጋዳላይ ዶ ከምዚ ኢዶ ሓያል ገለመለ ከመይ ጌርካ ኢካ ክትገጥሞ ከመይ ጌርካ ኢካ ክትስዕሮ እናበለ ንዶክተር ኣብይ ድምክሓሉ ዘሎ ሕጂ ሓደ ነገር ኣብዚ ኣፍለጡ ድምክሕ ብኣምላኽ ይበካ ሕብል መፅሓፍ ቅዱስ ትምክሕቲ ፅቡቅ ኣይኮነን ውድቀት እዩ ሓደ ነገር ከርእኩም ሕወሓት ምስ ዶክተር ኣብይ ክገጥሞ ከለዉ ትዝክርዎ ተኾንኩም ትግራይ መቕበሪት ወራር ክንገብራ ኢና እዘን ኩለና ፀወራ ኣብ ርእስኩም ክንክዕወን ኢና እንዳ ውን ብዙሕ ፍኩር ነይሮም ሕወሓት ህዝቢ ትግራይ ኩም ክንብለካ ዘለ ኣስተውዕል ምስ ህዝቢ ትግራይ ከይተባእሰኒ ደፍቀሮ ህዝቢ እዩ ህዝቢ ኤርትራ እውን ደፍቀሮ ህዝቢ እዩ ኣነ ንሕወሓት ንግደፍን እየ ኩሉ ግዜ ድቃወሞም ንመለስ ናብቲ ኣርእስቲ ሕወሓት እንታይ ይብሉ ነይሮም ይፍክሩ ነይሮም ትግራይ መቐበሪት ወራር ክትከውን ያዶ ከምዚ ዶ ከምዚ ብዙሕ ተጃሂሮም ብዙሕ ዶክተር ኣብይ ሓንቲ መዓልቲ ተመኪሑ ይፈልጥ ሓንቲ መዓልቲ ኣምፃለ ይብል ሓንቲ መዓልቲ ተመኪሑ ከምዚ ክንቀትል ኢና ገለ ይበለን ኣብ መወዳእታ ግን መን ተሳዒሩ ሕወሓት ተሳዒሮም ክንስዕር ኢና ገለመለ ገለገለ ብዙሕ ብዛረቡ ነይሮም ኣብዚኣ ክንድምስሶም ኢና ወላ ንኤርትራን ወላ ንዶክተር ኣብስ ይፍክሩ ነይሮም ህወሓት ማለት እዩ መወዳእቱ ግን መን ተሳዒሩ ህወሓት እዮም ተሳዒሮም ፃዕዳ ክንዛረብ ተኮይና ማለት እዩ ሕጂ ከዓ እዚ መን ሽሙ ኣወልካ ይፍክር ኣሎ ራእይዎ ይፍክር ኣሎ ክንቀትለ ክንቀብረካ ኢና ወዲ ባሻሻ ንዓጀምር ዶ ገለመለ ይዕድም ኣሎ ኣነ ከምዚኣ እዚ ኣይፈትኳ ንተዘረባ ምክንያቱ ትምካሕቲ ኩንካ ኩሉ ግዜ ውድቀት እዩ ዝቅድመካ ዶክተር ኣብይ ኣስተውዕሉሉ ኩሉ ግዜ ገይጋ የብሉን ማለት ኣይኮነን ግን ኣስተውዕሉሉ ኣይፍክርን ኣይምካሕኒ ኩሉ ግዜ ኣምላኽ ምስ በለይ ራእይዎ እግዚኣብሔር ምስ በለይ እግዚኣብሔር ተሓዘ ከዓ ኩሉ ግዜ ንሱ ይድስዕር እመን ኣይትእመን ኣነ ኤርትራ እውን እየምሽ ረዲኻኒ ኤርትራ ሃገረይ ክትስዕረለ ይኮደሊ ሓቂ እየ ግን ንምስክር ኩሉ ግዜ ብእግዚኣብሔር ድምካሕ እዩ ድስዕር ክነግረካ ስለዚ ብዙሕ ኣይትፈክር መን ኢኻ ኣወል ተጋደልቲ እዮም ዶ ከምዚ ኢዮም ኣይትፈክር እግዚኣብሔር ኣምላኽ ሓደ ሰብ እግዚኣብሔር ኣምላኽ ምስኡ ንድሕር ኮይኑ ወላ ሽሕ ዓመት ተመክሮ ናይ ገድሊ ሃለኻ ድዋዕዋዕ ክብለካ ክእል እዩ ኣምላኽ ጥራይ ምሳኻ ያሉ እግዚኣብሔር ኣምላኽ ምስ ዳዊት ስለዝበረን ኩሎም ነገስታት ፈጥፈጥ ኣብሎም ነይሩ ሓያላት ንዝተባሃሉ ጎልያት ድበሃል ሓያል መፂዎሲ ወንጭፍ ገይሩ ዘሪርዎ ብሓይሊ ዘርኢኻ ብዓቕሚ ዘርኢኻ ዳዊት ኮን እሸይ ኮይኑ ነይሩ እግዚኣብሔር ኣምላኽ ምስኡ ስለዝነበረ ርኢኻ ብወንጭፍ ንክንደይ እስራኤላውያን ድፍክረሎም ዝነበረ ጎድልያት ነዊሕ ቁመቱ መን እዩ ዘሪሩ ሪቆዎ ዳዊት ስለምንታይ እግዚኣብሔር ምስኡ ስለዝነበረ ስለዚ እዚኦም ኣይርድኦምኒ ዝበዓል ዝኣወል ገለበለን ኣየስተዓልን መፅሓፍ ቅዱስ ተተንብብ ፅቡቕ ነይሩ ንፈለጥካ ነርካ መን ይድዕወት ኢልካ ስለዚ ኣይትመካሕ ህዝብና ከይተጥፋልና ግደፍ ኣቋርፆ እዚ በጃኹም እዛ ቪድዮ ኣብፅሕሉ ንዝኣወል ኣብዝሓለፈ እውን ናትና እምነት እውን ብዙሕ ትነቕፎ ነርካ ስለ ስርዓት ግበር ንሕና ንሙስሊም ኣይተንከፍናካን እምነትካ ከቢራልካ ንካለና እምነት ሰብ ክብር እታ ኤርትራ ተኾነ በቃ መፃወቲ ኢኹም ጌይርኩም ኣደለኹም ማለት እዩ ፃዕዳ ክንዛረብ ትኾና መሰል እምነት ሰብ ኣይትሕሉ ገለይትሕሉ ብዝኾነ መዓት ከይተምፅሉ ነቲ ህዝቢ ኣነ ይፈርሐ ነቲ ህዝብና ሲ መዓት ከይተምፀሉ መን ኢኻ ኣወል ስዒድ መዓት ከይትምፃሉ ያነ ትፈርሒ ዘለኹ ምክንያቱ ትጨቕጨቕ ኣለካ ትጉስግሶ ኣለካ ናብ ኩናት ንዶክተር ኣብይ ዶክተር ኣብይ ከዓ ትግርኛ ይሰምዕ እዩ ትፈለጥ ኢኻ እዚ መልእኽቲ ካ ብዙሕ ይሰምዑ ኣሎ እንታይ እዩ ተደልዩ ሎ ትዕላማ ናብ ኩናት ክእትዎ ክተጥብሶ ነዚ ኩሉ መንእሰይ መንደላይ እንዳበልኩም ሰብ ተጥብሱ ድሓርካ ትምርዓ እው ንስኹም እቲ መስኪን ሰብካ ኣብ ድፋዕ ተዋድዎ እንታይ እዩ ዕላማኹም ሰላም ደይትህቦ ነዚ ህዝቢ ኤርትራ ሰላም ደይትህቦ ንህዝቢ ትግራይ እንታይ ድገበረ መንእሰይ እዩ ኣብ ኩናት ትጠብሶ ኣለኹም ወላ ብወገን ሕወሓት ውግእ ባህላዊ ፀወታና እንዳበልካ ክንደይ ሰብ ኣጥፊ ኢኻ ህወሓት ህግደፍካ ከምኡ ሕጅኻት እንታይ እዩ ገይሩ እዚ ህዝቢ ትግራይ ንህዝቢ ኤርትራ ናብ ድም ተፋስስዎ ንልምዓት ንሰላም ደይ ትጉስግስዎ ነዚ ህዝቢ እንታይ ነገርናኩም ኣነ ብጣዕሚ ነገርመኒ ነዚ ህዝቢ ኣብ ኩናት ዘመኑ ሙሉእ በቃ ጠቢሶሞ ፅቡቅ ከይረኣየ ህዝቢ ትግራይ ህዝቢ ኤርትራ ፅቡቅ ከይረኣና ምፅት ዓለም መፅሑ በቃ ፅቡቅ ከይረኣና በቃ ኣብ ዓድና ከይነበርና ከየስተማቐርና ያዛ ሰላም ሲ በቲንኩም ስደት ሃፅ ኣቢልኩምና ሕጂካ መሊስኩም ነቶም ኣብ ተሪፎም ዘሎ ኣሕዋትና ኣዴታትና ኣብ ኩናት ክትጠብሶም ኢኹም እንታይ ኢድ ትዕልማኹም እንታይ ዕላማኹም ሰላም ደይ ትፈጥሩ ጉድ እምበር ተረኺቡ እቲ ሓደ ሻዕብያ የ ገለ ኢሉ ፍክር እቲ ሓደ ኣነ ወያነ ኣታ ሰላም ዘምሩ ኣታ ኣዴታት ኣቦታት ናይ ትግራይ ናይ ኤርትራ ሰላም ሃብዎም
أتا من أسيات السلام جيرم كنبرو قدفنا أتا تاينا نقبرو زي ودا أباسي زي ودا أكينات أيسل شوكم دي إذا قال زي أقن ذكرو أنا يمو داتا بحاك إيد بلوكم دلوكم إذا لو متمكحوا دلوكم تمكحتكم زي أبير كحمش شوي أملاخ مست بأملاخ زمكحت راحي دوزبة بخوينات بورار بخلاشن بتوخس قلت تبي كحد لغة أملاخ بايت أخذ بتكاخلي بأملاخ تمكحو شعبيا نقركم على خانة ولا أول تمكحتهم كا بجزائر تمكحت ليك وأنا بغلت أنت تمكحتهم كا بود أفهم تمكحتهم كا جزائر كرئ كا يخليه أسرع رحو ترى دي خلاها سلز بأملاخ تمكحو سيل كا نايجد لخمس دوقة لما نتهرى خارج أهيد لني نايجد لعمتنا وحنيرنا نا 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 جزائر تدري حد إني شيء سبب متعبيله تعنوا كاخلي تمكحت تصبعي كنا نهزمنا مع تايتم صالو دقاقي من نقرك الله منيش أول رأيو سلزي أستوعب